ውዒልካ ዝወዲ? እንዶ ውዒልኩም? ከመይ ውዒልካ? ግርም። እንዶ ወዲ ሃይለ በይኮን ትኸውን? እንዳ ወዲ ሃይለ። ያ ኩነጆ ታዝሞ ደላ እንደ? ወዚ ወደይ። ንዓሞ እዛ ወደይ። ንዓሞ እዛ ወደይ። ክልተ እንዴና ንሱ ምናልባሽ ድየሎ ተጸኒሕካ ኣብታ ሓንቲ ሰበይቱ ከይዱ ኣሎ ማለት እዩ። ዶ? ከምኡ ጓል ሓወይ፣ ከመይ ውዒልኪ? ደሓን ዶ ውዒልኪ? እንታይ ደኣ እዚ ጋሻ እትው ኢሉ ወፂኡ? ስቕ እስከ በል ኣንቱም ኣያ። ሃይለ ክግዲ? ጸላኢና ስምዓዮ። ከርኩሞ ዶ? ኣንቱም ኣያ፣ ወዲ ሃይለ ኣሎ ድዩ ኢሉ ይሓተኒ። ሕራይ። ኣነ ኸኣ ቅድም ኣቢሉ እዩ ወፂኡ እንተበልኩስ፣ ከም ባሕሪ ኣፊቱ ናብታ ካልኣይቲ ሰበይቲ ከይዱ ኸውን ኢልካ ኣሎ ዘረባ? ዋይ ጓለይ፣ ዋይ ጓለይ፣ ኣይሰማዕኽን ዲኻ? ኣይሰማዕኹን። ይገመሓሊ። ስጋ ኣቦይ፣ እንታይ እዩ ያ? እምበር ውሽማ ደኣ ኣላቶ እንድያ። ወይነ ተካ፣ ወይነ ሕሳረ፣ ወይነ። ሓቅኺ፣ ስቕ ኢለ እንድየ ኣብቲ ገዛ ዕንይንይ ትብል። ኣቲ ኤልሳይ፣ ወይ ዝበሃል ዘሎ ሰማዕኪዮ ዶ? እንታይ እየ ዝሰምዕ? እዚ ወዲ ሃይለ። እንታይ ዶ ኮይኑ ወዲ ሃይለ? ግደፊ ደኣ ናይሲ። ኣይ፣ ነዛ መሓዛ ሰበይቱ ንውሽማ ለሚድዋ ዝበሃል ዘሎ። ወይ፣ በስመ ኣብ ወወልድ ወመንፈስ ቅዱስ። ኣቲ እንታይ መዓልክን? ደሓን ዶ ውዒልክን? ወይለይ፣ ክንደይ ደኣ ዝጽበ እዚ እኽሊ ደኣ። እንታይ ደኣ ኾንኪ? ተጸሊእኪ ድዩ? ዝጽልኦ ጽልኣኒ። እሞ እንታይ ደኣ ገይረ? መስገን እኮ ናይ ፈጣሪ እዩ። ኣነ እምበኣር ናይ ፈጣሪ ትፈልጦ ኢኺ። እንታይ ገይረ? ዝገበርክንኦ እምበኣር ጠፊእክን። ተዝፈልጥ ዶ ሓይተክን? ግዳ ዝነትልክን ገራኒ። ትገብርኦ ዘለኽን ዓዲ ሙሉእ ፈሊጥዎስ ንበይንኽን ተሓቢእክን ማለት ድዩ? ወይ እንታይ ኸ እቲ ዓዲ ሙሉእ ዝፈልጦ? እንታይ ኸ እቲ ንዓይ ዝሕባኣኒ? ግደፋኒ። ግደፋኒ ከይትሕማኒ ውጻለይ ካብዛ ገዛ። ኩሉ ዕፉን ሽፍ። እዚ ዓዲ ዝበሃል ዘሎ ሰሚዕኻ ዶ? እንታይ እዩ ዝበሃል ኣሎ? እስኪ ዝሓወየ፣ ሓንቲ ትሓርስ፣ ሓንቲ ተዛርበ ዝበሃል ደርፊ ሰሚዕኻ ዶ? እንታይ ማለትካ እዩ? እዋእ፣ እዚ ወዲ ሃይለሲ ኣብ ክልተ ጻሕሊ ምገብ ኣሎ። እንታይ ማለት እዩ ኣብ ክልተ ጻሕሊ ምገብ ኣሎ? ኣንታ ንዓኻስ ካብ ብቐጥታ ምዝራብ ሓይሽ፣ ውሽማ ለሚዱለካ ኣሎ። ኢሎማ፣ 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 ብዙሕ እዩ ጸገማ። ኢሎምና፣ ኢሎምና፣ ኢልና፣ ኢሎምና፣ ተዘዊርና ኔርና፣ ኢሎማ። Eritrean Gabla TV.